ሰላም ሰላም ክቡራት የሕዋት፣ ዝዓበኹም ዝነኣስኩም፣ ዝቐረብኩም ዝረሓቕኩም ኩልኹም ብሓፈሻ ከመይ ኣለኹም? ከመይ ትኾኑ? ሰላም ክትህሉ ኣብ ዘለኹሞ ሰናይ ትምኒተይ። ሓውኹም ክፍሎም ይከኣለ ኣብዚ መፅአ ዘለኹ። ለማዓንቲ ብዛዕባ እዚኣ ፖስተር ክዘውር ዝቐነየት ኣብዚ ማሕበራዊ ሜድያ ገለ መብርሂታት ክህብ ደልየ መፅአ። ብዙሓት ሰባት ብውሽጢ ፅሒፍኩምለይ፣ ብዙሓት ሰባት እውን ኣብ ኮመንት፣ ብዙሕ ዓይነት ኣብ ህዝቢ እውን፣ ከምቲ ንሪኦ ዘለና፣ ተቃውሞ ኣሎ ኣብቲ ፖስተር። ስለዚ ኣብኣ ዘለኒ ኣፍልጦን እንደገና ኣብቲ መደብ ዘለኒ ኮመንት ወይ ከዓ ርእይቶን ክህብ እየ ኣብዚ መፅአ ዘለኹ። ብሓፈሽኡ ናብቲ ዝተዋሃበኒ ዕድመ እውን ንሱ እዩ ነይሩ። ኣብቲ ንሶም ዘበገስዎ ሓሳብ ናተይ ሓሳበይ ክህብ ማለት እዩ። ስለዚ ኣቐዲመ ከመስግን ፈቱ፣ ጽን ኢልኩም ክትከታተሉን ተስፋ ገብር። Thank you። ጃልባ ምግዛእ ዝብል ሓሳብ ብገለ ኤርትራውያን ኣሕዋትና፣ ህይወት ንምድሓን ተባሂሉ፣ ካብ ሊብያ ንዝመፁ ሰባት ህይወት ንኸድሕኑ፣ ጃልባ ወይ ከዓ መርከብ ንክገዝኡ መደብ ከም ዘለዎም ንሪኦ ኣለና። ኣብኡ መን እዮም፣ እንታይ እዮም፣ ብኸመይ እዩ ገለ፣ ኣነ ዝፈልጦ ነገር የብለይ። ከማኹም እየ ማለት ዝፈልጦ ነቲ መሰራርሓ ዝምልከት ብዝያዳ ባዕሎም ከብርህዎ ይኾኑ። ከም ኣነ ግን ልክዕ ከምቲ እስኹም ኣብቲ ፖስተር ኮመንት ትብዎ ዘለኹም፣ ኣነ ኸ ናተይ ዘለኒ ርእይቶ ኣብኡ ኣብቲ ሓሳብ ንሱ ከዓ ክገልጽ እየ ማለት እዩ። ስለዚ፣ መጀመርያ ናብዛ ፖስተር ኣነ ክመጽእ፣ ወይ ከዓ ኣብቲ ፖስተር ክህሉ ዘኽኣለኒ ሓደ ሓወይ ካብ እስራኤል፣ ዝፈልጦ እዩ። ንሱ ደው ኢልለይ ሓገዛት ክንገብር ዘሊና ናብ ሊብያ ንዘለዉ ይሕዋትና፣ ኣብ ናይ ህይወት ምድሓንን ዘይምድሓንን ስለ ዘለዉ ሲ፣ ሓገዝ ክንገብረሎም ደሊና እሞ፣ ንስኻትኩም ብዙሓት ስነ ጥበባውያን ተዛሪብና ኣለና። ንስኹም ከዓ ደገፍኩም ክትገልጹ ወይ ከዓ ኣብኡ እቲ ናይ ሊቭ መልእኽቲ መምሕልላፍ ኣብኡ ክትመፁ ደሊና ገለ ኢልኒ። ጸገም የለን ኢለ። ኣነ እውን ሓገዝ ምዃኑ እየ ዝፈልጥ። ካብኡ እቲ ዕምቆቱ እንታይ እዩ ገለ ግን ዋላ ሓንቲ ዝፈልጦ ነገር የብለይን። ሓፈሻዊ ግን ኣብቲ ፖስተር ምስ ወፀ እውን እቲ ከማኹም ከዓ ርእዮ፣ እቲ ጃልባ ክግዛእ ምዃኑ ክንደይ እዩ ከመይ ገለገለ ከዓ ርእዮ ማለት እዩ። ኣነ ሕጂ ኣብዚ ዘለኒ እየ ቁርብ ኣብርህ ከብል እንታይ ክብል ዝደሊ፣ ጃልባ ምግዛእ፣ ጃልባ ገዚእኻ ንዝተጸገሙ፣ ንዝጥሕሉ ዘለዉ ይሕዋትና ወይ ከዓ ኣብዛ ሰዓት እዚኣ ኣብ ሕማቕ ኣብ ጸበባ ዘለዉ ሰባት ካብቲ ጸበባ ንሱ ጃልባ ገዚእኻ ከተድሕኖም ምሕሳብ ወይ ከዓ ብሰንኪ ጃልባ ዝሞቱ ዘለዉ እታ ህይወት ናትካ እሞ ኣብኣ ግበራ ብዛዕባ ክሓስብ ከለኹ እዚ ሓሳብ እዚ ሰናይ ተግባር እዩ። ናይ ብሓቂ ጽቡቕ ኢልካ ክትሪኦ ትኽእል ኢኻ፣ ሰባት ተድሕን ኢልካ ትሓስብ ስለ ዘለኻ። ካብኡ ንላዕሊ ካልእ ዝኾነ ሕቡእ መደብ ይህልዎ ኢለ እውን ኣይግምትን። ሜይቢ ብዝያዳ ከምቲ ቀዲመ ዝበልክዎ ግን ባዕሎም እቶም ዋናታት ነቲ ዘለዎም ዕላማ ከብርህዎ ይኾኑ፣ ንዕኡ ምልከት ሰብ ከዓ ዝርድኦ ኮመንት ይህብ ማለት እዩ። ሕጂ ብኸምኡ ክትሓስቦ ከለኻ ጽቡቕ ነገር ክኸውን እዩ። ሰብ ይድሕን ዘሎ ብዓይኒ ትብኡ ዘሎ ሰብ ዋላ እንድሕር ሓሲብካዮ፣ ብዓይኒ እታ ጸበባ ዘሎ ሰብ ተሓሲብካዮ፣ ህይወቱ ንኽድሕን ከምዚ ይግበር ኣሎ እንተተባሂሉ መቸም ተሓጒሱ ተስፋ ክገብር ከም ዝኽእል ርዱእ ነገር እዩ። ብዓይኒ እቲ ኣብ ዝተፈላለየ ማዓስከራት፣ ኣብ ሕማቕ ኩነታት ዘሎ ኤርትራዊ ይኹን ካልእ ይሕዋትና፣ ብዓይኒ እቲ ኣብ ውሽጢ ኤርትራ ዘሎ ኣብ ጸበባ ዘሎ ልክዕ፣ ብኡ ክትሪኦ ከለኻ ናይ ሞት መጸዋዕታ እዩ ማለት እዩ። ዕድመ ናይ ሞት ትገብር ኣለኻ ማለት እዩ። ጃልባ ተዳሉ ኣለኻ ማለት ኣብ ሊብያ፣ ንሕብረተሰብ ናብ ሞት ትጽውዖም ኣለኻ ማለት እዩ። ምኽንያቱ፣ ኣብ ጃልባ ምስ በጽሐ ዝድሕን ሰብ ከምቲ ኣቐዲምና ዝበልናዮ፣ ጽቡቕ ነገር ዋላ ክንብሎ እንተኸኣልና ጃልባ ንምብጻሕ ዘሎ ሞትን መቕዘፍትን ህልቂትን ከዓ ብዝግባእ ክንርድኦ ይግባእ ማለት እዩ። ኩልና ብኡ ኢና ሓሊፍና፣ ክንደይ ኣሕዋትና ከዓ ገዲፍና መጺና ማለት እዩ። ስለዚ በዚ ዓይነ እዚ ክትሪኦ ከለኻ ከዓ ብዓይነት ሃገር መሰረቱ ክትሪኦ ከለኻ ከዓ ኣዝዩ ኣዝዩ ሓደገኛ ዝኾነ መጸዋዕታ እዩ፣ ናይ ሞት መጸዋዕታ እዩ። ኣብዚ ብስነ ስርዓት ከዓ ነዚ ጉዳይ እዚ ክርእይዎ ከዓ ይላቦ ነቶም ነዚ መደብ እዚ ኣዳልዮም ዘለዉ ማለት እዩ። ብትኽክል ኣነ ከምዚ ሕማቕ ነገር ስለ ዝሓሰቡ፣ ጥፍኣት ህዝቢ ኤርትራ ስለ ዝደልዩ ከም ዘይኮኑ እየ ዝኣምን። ኣነ ከምኡ ይግምት። ካብኡ ንደሓር ካልእ ክሓስቡ ዝኽእሉ እውን ኣይመስለን። ካልእ ከምቲ ዝበሃል ዝኾነ ቢዝነሳት ኣለዎም፣ ገለገለ ከምቲ ትብልዎም እውን ክኸውን ይኽእል፣ ደይ ክኸውን ይኽእል። ኣነ ግን ከምኡ ኣይግምትን እየ ማለት እዩ። ንሰናይ ነገር ኢሎም ዝሓሰብዎ ኾን ምናልባት ናቶም ስራሕ ከምኡ እውን ክኸውን ይኽእል እዩ። I don't know፣ ኣነ ዝፈልጦ ነገር የብለይ። ስለዚ መጀመርያ ንሕና ኣብቲ ጃልባ ምግዛእ ኣነ ከም ኣነ ካልኦት ኣርቲስት እውን ዳርጋ ኩሎም መስለኒ ብዝያዳ ባዕሎም ከብርህዎ እዮም። ንፈልጦ ተኣምራት የብልናን ብዛዕባ ጃልባ ክንገዝእ እንታይ ዶ ገለ። ንሕና ዋላ ሓንቲ ከማኹም ኢና፣ ሓሳብና ክንህብ ኢና። ዕድመ ተገይሩልና ብዝግባእ እውን እቲ ናይ ጃልባ ምግዛእ ገለገለ እውን ብዝግባእ ኣረዳድኣ ዝወሰድና እውን ኣይመስለንን። ኩልና ኩሎም ከምኡ እዩ ዝመስለኒ። ሕጂ ሓፈሻዊ ግን ኣብቲ ናቶም ስራሕ ክትርኢ ከሎ ከምቲ ቀዲመ ክገልጾ ዝጸናሕኩ ግን ንሰናይ ነገር ኢሎም ተበጊሶም ስርሖም እውን ንሱ ክኸውን ስለ ዝኽእል እቲ ክገብርዎ ዝኽእሉን እቲ ዝገብርዎን ይገብሩ ኣለዉ። ንሕና እውን ነቐፌታና ንህብ ኣለና። ሕራይ መሰረቱ ህዝቢ ኤርትራ እዚ ንዓ ካብ ኢትዮጵያ ከይትወፅእ ኣብ ዘለኻዮ መዓስከራት ኩን፣ ኣብ ኤርትራ ኣብ ዘለኻዮ ሱቕ በል፣ ኣብቲ ሓይልታት ምክልኻል ናይ ሻዕብያ ናይ ህግደፍ በሎ ኣብኡ ዘለኹም እውን ከም ዘለኹም ሱቕ በሉ ምባል ማለት መቸም ከምዚ ኣብ ዝረሰነ መቕሎ ዘሎ ዓተር እሞ ንኸይነጥር መኽደኒ ጌርካ ምዕፃው እዩ ኮይኑ ዝስማዓኒ። ምኽንያቱ ኣብ ሓዊ እዮም ዘለዉ። እቲ ካብኡ ወፂኦም እሞ እንታይ ክገብሩ ይኽእሉ እንተኢልና እውን ትኽክል እዩ። ልክዕ ካብቲ ከምቲ ኣብነት ከምፅኣልኩም ዝፀናሕኩ እታ መቕሎ ዘላ ኣብ ዝረሰነ መቕሎ ዘላ ዓተር በቲ ረስኒ ናይቲ መቕሎ ነጢራ እንደገና እውን ኣብ ጓህሪ ከም ምዕላብ እዩ። ዋላ እውን ካብኡ ወፂኻ እውን እንታይ ኣሎ ኣማራፂ? ንዘይምረፅ ነቲ ናይ ንዘይምረፅ ሲ ከም ኣማራፂ ንወስዶ ስለ ዝኾንና ህይወትና ምልክት ሕቶ እቲና ልክዕ ከምቲ ንሕና ዝገበርናዮ ይገብሩ ኣለዉ። ንሶም እውን ብዝኸፍአ መልክዑ ሕጂ ከዓ ስለ ዘሎ ካብቲ ዝነበረ እንዳገደደ ስለ ዝገደደ ኣዝዩ ኣሰካፊ ምስ ምዃኑ ኢና ንዛረብ ዘለና እምበር ፅቡቕ የለውን ማለት እዩ። ኮፍ በል ኣብኡ ምባል ማለት ሲ ዋላ ሓንቲ ብኸምኡ ክትእምኖ ትኽእል እውን የለን። ጃልባ ትገዛእ ኣይትገዛእ ንስደት ደው ከብሎ እየ ብኸምዚ ብማዕዳ ገለ መለ ከምዚ ጌርና ደው ከነብሎ ኢና ንብል እንተሊና መቸም ንላገፅ ኢና ዘለና ማለት እዩ። ንባዕልና ከመይ እስከ ኣይንበሃልን ነርና ዲና ዳ ነው ኣይትበገስ ህይወትካ ኣብ ሓደጋ ከይትኣቱ እንዳተባሃልና ደይኮንና ከም ፅምብላሊዕ ናብ ሓዊ እንዳኣተና መፂና። ስለዚ ብኸምዚ ጌርና ደው ከነብሎ ንኽእል። ሕጂ ከም መመኽነይታ ተገይሩ ጃልባ ይገዝኡ ስለ ዘለዉ ነዚ ጃልባ እዚኦም ህዝቢ ከጥፍኡ ደልዮም። ኖ፣ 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 ኖ። ህዝቢ ዘጥፍእ ዘሎ እቲ ኣብ ማእኸል ዓድና ዘሎን እቲ ዘለዎም ኩነታትን መሰረቱ ኣብ ሕማቕ ኩነታት እዮም ዘለዉ። ንሕና ሽግርና ክንፈትሕ እንድሕር ደኣ ኮይንና ኣብዚ ዘለናዮ ከምዚ ናይ ማዕዳ ቦታ ነብሰይ እውን ኣብኡ እትየ ማለት እዩ። ብኸምዚ ከነረድኦ ንኽእል ስደተኛ፣ ብኸምዚ ከነረድኦ ንኽእል ሓውና፣ ብኸምዚ ከነረድኦ ንኽእል ኤርትራዊ የለን። ድሕር ደኣ ኣብ ዓድና ምህላው ኣገዳሲ ኮይኑ፣ ናብ ዓድና ምምላስ ኣገዳሲ እንድሕር ኮይኑ፣ እታ ዝቐለለት እታ ንሕና ክንገብራ ንኽእል እያ። ካብዚኣ ናብ ደሓን ዝኾነ ሽግርካ ክትፈትሓሉ ትኽእልን ይህን ምሂን ኢልካ ሓሳብ ተረዳዲእኻ እቶም ዝወሰንካ ጥራይ ዋላ እቶም ኣብዚ እምበኣር ካብዚ ሕጂ ዘሎ ኣጋጣሚ ንህዝቢ ኤርትራን ንኤርትራን ንኹሉ ነቲ ሽግርና ናይ ከባቢና ክትፈትሓሉ ትኽእል ወይ ከዓ እጃምካ ክትዋፀአሉ ትኽእል ኣጋጣሚ መቸም የለን። ኣብዚ ናይ ቋሕሰም ሰዓት ናይ ምህላውን ዘይምህላውን ሕብረተሰብና እንዳጠፍአ፣ ሃገርና እንዳጠፍአት፣ ኩሉ ኣብ ሕማቕ ኩነታት ኣብ ዘለናሉ ግዜ እቲ ዝቐረበ ንሕና ክንገብሮ ንኽእል ንብሎ ክንገብረሉ ንኽእል ኣጋጣሚ ግን ሕጂ ተፈጢሩ ኣሎ። ሰባት ይጠፍኡ ኣለዉ። ብጣዕሚ ብዝሕዝን ነገር ምፍጣሩ እቲ ኣጋጣሚ የጉየካ እዩ። ግን ኣብዚ ኮይናስ ነዞም ሰባት ንኣብነት ሓመዶም ንላዕሊ ንገብሮም ኣለና። ነዞም ስነ ጥበባውያን ሓመዶም ንላዕሊ ትገብርዎም ኣለዉ። ያ ከምዚ ዋላ ሓንቲ ይኮነን። ንስኻ ኸ እንታይ ኢኻ ትገብር ዘለኻ እስኪ? ንሶም ሰብ ከድሕኑ ደልዮም ይገብሩ ኣለዉ። ሕራይ መሲልዎም። እንታይ ኢኻ እሞ ሕራይ እንታይ ኢና ክንገብር እስከ ትደልዩና ዘለኹም እስኪ? ስለዚ ኣነ ከም እቲ ናይ መወዳእታ ኣማራፂ ዝብሎ ነቲ ሽግር ኬድካ ምፍታሕ እዩ። ኣብዚ ዘሎ ኣጋጣሚ ኩለን ከባቢና፣ ኩሉ ሕብረተሰብ ኣብ ከባቢና ዘሎ ነዚ ዘሎ ኣጋጣሚ ሽግሩ ንኽፈትሕ ፋሕጠርጠር ይብለሉ ኣሎ። ዋላ ኣብቲ ጉዳይ ንዘየለዉ ሕብረተሰብ ኣብቲ ኲናት ዋላ ሓንቲ ኣማዕድዮም ዝርእይዎ ዝነበሩ ሰባት ረብሕኦም ኣብዚ ኣጋጣሚ እዚ ክፈትሑ ስለ ዘለዎም ሸበድበድ ይብሉ ንሪኦም ኣለና። ኩሉ ቀርኒ ኣፍሪቃ ሙሉእ ነንረብሕኡን ነንህላውኡ ዓዱን ሕብረተሰቡን ይንቀሳቐስ ኣሎ። ንሕና እንታይ ኢና ንገብር ዘለና? እንታይ ኢና ክንገብር ደሊኹምና? ሕራይ እስኪ እንድሕር ደኣ ከይድካ ሽግርካ ክትፈትሕ ዘይትኽእል ኮይንካ፣ ንሽግር ዘለዎ ሰብ፣ ኣብ ኣፍ ሞት ዘሎ ሰብ ንኸተድሕኖ ክትሰርሕ ትኽእል ኢኻ። ስራሕካ ንሱ ክኸውን ይኽእል እዩ። ምድሓን ሰብ ጥራይ ክኸውን ይኽእል ስራሕካ። ስለዚ እዚኣ ኣነቐፀ ቅድሚ ሕጂ እውን እስከ እንታይ ኢና ንገብር ዘለና ክብል ይደሊ እየ ነይረ። ኣጋጣሚ በዚ ተጠቒመ ከዓ ካብቲ ኣርእስቲ ከውፅኣኩም ይህሉ ኸውን እዩ። ስለዚ ነዚ መልእኽቲ እውን ከመሓላልፍ ይደሊ እየ ኣነ ማለት እዩ። ንሕና እቶም ነዚ ኩነታት ብዝርዳእ ብግቡእ ተረዲእና ዘሎ፣ ነዚ ቃልሲ እዚ ንዓና ረብሓና ብከምዚ መንገዲ ኢልና ወሲንና ወይ ከዓ ተረዲእና ዘሎ ሰባት ንሕና ግቡእና ክንገብር ክንክእል ኣለና። ኣብዚ ቃልሲ እዚ ሲ ክንፅንበር ክንክእል ኣለና። ከምኡ እንድሕር ዘይጌርና ዋላ ሓንቲ ንዓ ስደት ጃልባ ተገዚኡ ስለ ዘሎ ኢልካ ወይ ገለ እዚ ዋላ ሓንቲ ከምዚ ንእሽተይ ነገር ኢኹም ትርእዩ ዘለኹም። ኖርማሊ ብዙሓት ጀላባ እውን ክግዛእ ክእል እዩ። ምክንያቱ ፃዕዱ እውን ገዝእዎን ይኽእል። ግደፍዎም፣ ኤርትራውያን ስለ ዝኾኑ እንዲኹም ከምኡ ትብልዎም ዘለኹም። ግን ፃዕዱ እውን ክገዝኡ ይኽእሉ እዮም። ፃዓዱ ዓለማት ተረዳዲአን እቲ ኣብ ዓዶም እዚ ንኣብነት ኤውሮጳ ዓፅዮሞ ዘለዉ ከፊቶም ሰብ ይጠፍእ ስለ ዘሎ ጀላቡ ገዚእና ኩሎም ነስግሮም ክብሉ ይኽእሉ። እዚ እውን ዋጋ የብሉን። እዚ እውን ካብዚ ንላዕሊ ሞት የለን። ሞት ማለት ኢልካ ብህይወት ስለ ዘየለካ ኣይኮነን። ሕብረተሰብ ካብ ኩሉ ነገሮም ተፈላለዮም ፋሕ ብትን ኢሎም እንድሕር ዳ ይጠፍኡሎም፣ እዚ ካብዚ ንላዕሊ ፅንተትን ህልቂትን የለን ማለት እዩ። ስለዚ ንሕናስ እንታይ ኢና ንገብር ዘለና? ስቕ ኢልና ዲና እሞ እስኪ ኣብዚ ኮፍ ኢልና ናይ ማዕዳ ሰባት ዲና ክንኮን ወይ ከዓ ኣብ ናይ መምዓዲ ቦታ ድዩ ኮይኑ እዚ ዘለናዮ ማለት እዩ? ከመይ ንሕና ከነረድኦ ንኽእል? ነዚ ንብሎ ዘለና ከይስደድ፣ ከይጠፍእ፣ ከይመውት ክንምለስ ዓድና እንድሕር ኮይንና ብማዕዳ ከነረድኦ ይንኽእል፣ ብዝኾነ ምክንያት ከነረድኦ ይንኽእል። ናብኣ ክንምለስ ክንክእል ኣለና። እዚ ዘለናዮስ መፍትሒ ከም ዘይኮነ እንድሕር ንኣምን ኮይንና ንሕና ናብኡ ከይድና ኢና ከነረድኦ ንኽእል። ኣብዚ ኮይንካ ዘይተኣደነ ገንዘብ እንዳሰደድካ ንስድራ ቤታትካን ኣሕዋትካን እንድሕር ደኣ ተኣልሊኻ ኮይንካ፣ እዚ ዘይብሉ እውን ሰብ ከሎ፣ ሓዊ ብደገ ዘይብሉ ሰብ ኣሎ። ኣብ ሽግር ንዛ ንኽበልዓ ዝሰኣነ ሰብ እውን ኣሎ። ስለዚ ተዓፂፍካ ሞት፣ ተዘርጊሕካ ሞት ኢሉ እውን ናብ ስቕ ኢሉ ክኣቱ ይኽእል እዩ። ዋላ ይምት ስቕ ኢለ ይብል እዩ፣ ክብል ይኽእል እዩ። ስለዚ ንሕናስ ፕሊስ፣ ኣነ I don't know እንድዒ፣ ኣነ ንባዕለይ ንስኻስ እሞ እንታይ ትገብር ኣለኻ ክትብሉኒ ትኽእሉ ኢኹም። ግን ኣነ እቲ ዝኽእሎ እገብር ኣለኹ። ሓፈሻዊ እቶም ነዚ ቃልሲ ክትመርሕዎ ትኽእሉ ሰባት ግን ነዚ መንእሰይ ነቲ ዝወሰነ ጠርኒፍኩም ናብ ዝሓሸ መንጠሪ ክኾነና ንኽእልን ዋጋ ከፊልና ህዝብናን ሃገርናን ከነድሕነሉ ንኽእል፣ ግቡእና ንገብረሉ ንኽእል ኣጋጣሚ ክትፅምበሩ ክትክእሉ ኣለኩም። ክንፅምበር ክንክእል ኣለና እየ ዝብል። ስለዚ እዚኣ እየ ከመሓላልፍ ደልየ። ኣብቲ ናይዚኦም ጃልባ ናይ ምግዛእ ዘለኒ ርእይቶ ግን ኣነ እውን ማስ ዝገደደ ሞት ከምፃልና እዩ። ካብቲ ነቲ ጃልባ ገዚእኻ ኣብቲ ባሕሪ ዝጠልቕ ዘሎ ተድሕኖ፣ ነቲ ጃልባ ከርክብ ኢሉ ዝመፅእ ኣብ ምድረ በዳን ኣብ ዶባትን ዝጠፍእ፣ ኣብ እሱር ቤታትን ኣብ መጭወይትን ዝኣቱ እልቢ ዘይብሉ ዝኸፍአ ህልቂት ከምፃልና ስለ ዝኽእል፣ ደጊምኩም ሓሲብኩም ነዚ ጉዳይ እዚ በቲ ሓደ ሸነኽ በቲ ናይ ምድሓን ሰብ ጥራይ ደይኮንኩምስ በቲ ዝጠፍእ ኣብ ግምት እቲኹም ነዛ ጉዳይ እዚኣ ከተመሓይሽዋ ከዓ ይላበወኩም። Thank you፣ የቐንየለይ። ነዞም ስነ ጥበባውያን ኣሕዋተይ እውን ካባይ ከምዚ ኸማይ ዓይነት ኣረዳድኣ እዩ ዘለዎም። ዋላ ንዕኦም እውን ከምዚ ክሃርሞም ክነቕፎም እውን ኣይደልን። ከምዚ ንሰናይ ነገር እዮም ሓሲቦሞ ዘለዉ ኢለ ስለ ዝኣምን፣ ስለዚ በቲ ሓደ ዳይሬክሽን ክርእይዎ እየ ዝላበዎ። የቐንየለይ። ኣብቲ ላይፍ ናይ ኤሪሳት መደብ እንድሕር ደኣ ዕድል ረኺበ ብኡ ከይደው እዚ መልእኽቲ እዚ ከመሓላልፍ፣ ዋላ እቲ ናተይ መደብ ዝነበሮ ሰባት ያላ ሕጂ እንታይ መልእኽቲ ይገፋሕ ኣሎ፣ መሊሱ ይኸይድ ኣሎ፣ ደው ኣብልዎ ገለ ይብሉ ስለ ዘለዉ እየ እዛ ቪድዮ ክዝርግሓ ተገዲደ እምበር፣ ኣነ ኣብቲ ናይ ላይፍ መደብ እዚ መልእኽቲ እዚ ከመሓላለፍ እዩ እቲ ናተይ ዕላማ ነይሩ፣ ምስ ረኣኽዎ ነቲ ፖስተር እውን ማለት እዩ። ሶ ቴንክ ዩ፣ የቐንየለይ። ንዘለኒ ጌጋታት ኣርኢንኩም ዝግባእ ኮመንት ክትቡኒ ይምሕፀነኩም። ቴንክ ዩ፣ የቐንየለይ። ደጊመ ሰላምን ራህዋን ንሕብረተሰብና፣ ነዚ ኣደራዕ ረኺቡ ዘሎ ሕብረተሰብ ሰላም የውርደሉ። ንሕና ከዓ ደጊምና በቃ በጃኹም በቃ ሕጅስ ሰልቺና እዩ፣ ገለ ንግበር ማለት እዩ። ኣብዛ ዕድል እዚኣ ህይወትካ ትኸፍለሉ ዕድል እውን በቃ ትደልዮ እቲ ኣጋጣሚ ክትረኽቦ ትኽእል ኢኻ። ህይወት ከፊልካ ህይወት ከተድሕነሉ ትኽእል ኣጋጣሚ ሲ በጋጣሚ እዩ እውን ዝርከብ። ዋላ እውን ብመደብ ክትገብሮ ደሊኻ እውን ዘይከኣል እውን ከምቲ ዝመፃናዮ እዩ። ልዕሊ 10 ገለ ዓመታት ዕድል ተሳኢኑ ዋላ ህይወትና ከፊልና ህይወት ከነድሕነሉ ንኽእል ኣጋጣሚታት እውን ሲ ኣይነበረን። ዳስዋ ኢኹም ኣይሓገዙናን ከምዚ ክንገብር ደሊና ኢና ንብል ነው። ሕጂ ግን ነዚ ኣጋጣሚ እዚ ዋጋ ከፊልና ዋጋ ዘለዎ ሕብረተሰብን ሃገርን ከነድሕንን ክንሃንፅን ይላቦ። የቐንየለይ። ቴንክ ዩ።